ሰሚከን ስማ ጽቡቕ ኣላ ኣብ ልበይ ከቲማ፣ ጉደና ልበይ መጸውዒ ስማ፣ ኣይከይከፍኣ ልቢ ተገዚማ። ኣሎ። ኣሎ፣ ኣሎ፣ ሰላማት። መርሓባ። ኦባ ከድር? እዋ። ከመይ ኣለኻ? ሰላም። ዳንኤል እበሃል፣ ዳንኤል። ሳሙኤል? ዳንኤል፣ ዳንኤል። ዳንኤል፣ ጽቡቕ። ያ፣ ከመይ ኣለኻ? ኣብ ገረም፣ ኣልሓምዱሊላህ፣ በላ። ጽቡቕ። ጋሻ እንዴ ካብ ደገ፣ ሕጂ ጋሻ መጽእ፣ ሰባት እዮም ቴሌፎንካ ሂቦምኒ። መን? ሰባት እዮም ቴሌፎንካ ሂቦምኒ። ጋሻ እየ፣ ጋሻ። እዋ። ኧረ። ሕጂ ዝኾነት ንእሽተይ ግጥሚ ደሊና ነርናሲ፣ ሕጂ ደውለሉ ኢኻ፣ ነቲ ዝደለኻዮስ ብኦባ ከድር ክሰርሐልካ ክእል እዩ ኢሎምኒ። መን ኢኹም ኢልካ? ዳንኤል ካብ ሽወደን። ዳንኤል ትፈልጦ ዲኻ? ኦርጋን ገለ ዝጻወት? ምናልባት ክኸውን። እወ፣ ዳንኤል ኦርጋኒስት እዩ። ሕጂ እንታይ ድዩ? ግጥሚ ንእሽተይ ክትገብረለይ ትኽእል? ግጥሚ ሰብ ብዙሕ ኣይኮንኩን፣ ኣነ ዜማ እየ ዝሰርሕ። ኣይዋ፣ እንታይ ድዩ እሞ መስለካ? ሲምፕል እያ ማለት፣ ንክስታይ እያ። እታ ግጥሚሲ፣ ንማሰ እንዲና ደሊና፣ ኣቦይ ዓሪፉ ኣሎ። ሕጂ ንማሰ ኢና ክንብል ኣብቲ ሓዘን ደሊና። ኦኬ። ደሓን በል ሕራይ፣ ደሓን ንዖም እቶም ከምኡ ዝገብሩ በቃ ደሓን ክሕብረካ። መን ኣሎ በጃኻ ኢለካ ማሰ? እ? እንታይ ድዩ? ኣነ ሓሲበ ክነግረካ እምበር ከምዛ ናትካ ደኣ ተራእየ ትፈልጥ። እወ፣ እንታይ ድዩ መስለካ፣ ኦባ ከድር፣ የሕዋተይ ብምልኦም ደገንዲ ስለ ዘለዉ ቪድዮ ክትሰደሎም ስለ ዝኾንኩ እየ። ወደሓን ንዓካ ሓቲትና ከምኡ ዝገብሩ ተኾይኖም ንዓርቶም ሓንቲ ጸገም የለን። ንስኻ ደይ ትፍትነላ እሞ ኖርማል እያ እኮ። ብዛዕባ ሕሳብካ ኣብ ግጥሚ ኣብ ከምኡ ኣይገጥምን እየ ኣነ። ኣነ ብዜማ እየ ትሰርሕ፣ ገጣሚ ኣይኮንኩን፣ ብዙሕ ኣይኮንኩን። ክስታይ እምበር ምገበርና ኢለ እንዴ፣ ዋላ ነቲ ማሰስ ዜማ መውጻእካሉ። እሞ ኣነ፣ ንዓኸ ኣነ እሺ ይብለካ ኣለኹ፣ ኣብ ግጥሚ ብዙሕ ኣይኮንኩን፣ ኣይፍትንን እየ። እዋ። ዳሕራይ ከኣ ከምዚ ትብሎ ዘለኻ እዚ ናይ ማሰ ገለሲ፣ እዋ። ብኸመይ እንድዒ ኣነ፣ ኣነስ ብዙሕ ኣይኮንኩን እንድዒ፣ መን እዩ ከምኡ ኢሉ ከዲእካ ወዲ? ዳንኤል ኦርጋኒስት፣ ዳንኤል። ዋ፣ እሱ እንታይ ኢሉኒ? ቅድሚ ሕጂ ከማንሲ ኣብ ሓደ ገዛ ማሰ ክብል ሰሚዐዮ ነይረ ገለ ኢሉኒ። ንበል ንዓይ? እዋ። ዋ፣ ኣታ ተኾንካ ኸታ ነፍሲ። ኖ፣ ኖ፣ ከምኡ ኢሉኒ። ኣነ መዓስ ኮይነ ርእየካ ኦባ ከድር? እሱ ግን ንፉዕ እዩ ማሰ ክብል ከሎ ገለ ስለ ዝበለኒ እየ እምበር፣ ኣበይ ዶ ንፋለጥ ኢና ምሳኻ? ኦ፣ እሞ ንዓኻ ካልእ ድሕር ኣሎ ኮይኑ፣ ምናልባት ደውር እምበር፣ ኣነ ከምኡ ኢለ ኣይፈልጥን እየ። ከምዚ ናይ ማሰ ገለ ትብሎ ዘለኻ ከኣ ብዙሕ ኣይኮንኩን። እሞ ኣብ ቀብሪ ከተልቅስ ገለ ዶ ርኢካ ኸውን? ኣታ፣ ኣታ፣ ኣታ ከምኡ የብለይን ኣነ፣ ብዙሕ ኣይኮንኩን። እሞ እንታይ ትተሓባበረኒ ሕጂስ? ደይትገብረለይ ኣታ ኦባ ከድር ንእሽተይ ዋላ ነቶም ገጣሞ ደይትድውለሎም፣ ደዊልካ እንዶ ደውለሎም። ኣይዋ፣ እንድሕር ግጥሚ ኣምፂኤልካ ከስኻ ዜማ ጌርካ ከተልቅሰለይ ትኽእል ዲኻ? ኣታ እዚ ናይ ከምኡ ትብሎ ዘለኻ ንዓኻ። ዋ። ኣታ፣ እዚ ኣነ ኣይግጥሞን እየ፣ ነዚ ዓርከይ እዚኦም ምሻሎ፣ እዞም ማሰ ገለ ዝብሉ ኣለዉ ኸዓ፣ ኣብ ቲቪ ገለ መለ ትርእዮም። እወ፣ እወ። ወይ ገለ ገለ፣ ንዓኦም ደዊልካ እንድኸውን በሎ። እምበር እንታይ መስለካ፣ ሽወደናውያንሲ እንታይ ይብሉ መስለካ? ፑስፑሳክ ናደይ ኦርካሪተ ቱሽፕላን ቤስትሮስ ስፖንጋ እብሉኻ። ማለት ኣብ ሓዘን ናይ ሰብሲ ኣቦኻ ምስ ተፈልየካ፣ ብግብሪ ከተርእዮ ኣለካ ማለት እዩ። ሕጂ ብኸምኡ እየ ኣነ። እሞ ሽወደን ድዮም? ንስኻ ኣብ ኤርትራ ዘለኻ፣ ኣብ ኤርትራ ኸዓ ማሰ ዝበሃል የለን። ወይ እዘን ናይ ቀደም ዋልታዎት ገለ ደውር ኢኻ፣ በዚ ባሻሉ ኣሎ። ኣብኡ ከይዶ፣ ኣብኡ ይስእን እየ ምሽ? ኣብኡ፣ ኣብኡ፣ ኣብኡ ሕሸካ፣ ኣብኡ ደውር ኢኻ። እሞ ኣነ እንድሕር ግጥሚ ሰሪሖምለይ ከ ስኻ ትተሓባበረኒ ዲኻ? ኣንታ ኣነ ኣይፈልጥን እየ ባእሲ። ኣነ ወላ ሓንቲ ክገብር ኣይክእልን እየ ኣነ። እዚ ናይ ትብሎ ዘለኻ እዚ ናይ ማሰ፣ ናይ ግጥሚ ገለ ብዙሕ ኣይኮንኩን። ግጥሚ እንተለካ ክርእየልካ ክእል ናይ ፍቕሪ ወይ ናይ ገለ ማሕበራዊ ነገር ገለ እምበር፣ እዚ ናይ ማሰ ገለ ትብሎ ዘለኻ ናይ መልቀሲ ኣይርእየ ኣይፈልጥን እየ ኣነ ኸዓ። ኣውሎ ዋላ ኣይትብልን ኢኻ? እ? ኣውሎ ከማን ኣይትብልን ኢኻ ማለት እዩ፣ ኣውሎ። ኦ፣ ኣታ ኣይኮንኩን። ዋ፣ ኣንታ ካበይ ኣምጺእዎ ደኣ እሞ ኣውሎ ብል እዩ፣ ማሰ ብል ይብለኒ፣ ኣኻ ካበይ ኣምጺእዎ? ዋ። ኣታ እዚ ወዲ ጥዕና የብሉን ማለት እዩ። ንዓይ ክሕብረካ ከሎስ ኣይፈልጠንን እዩ። ማለት እዩ እምበር፣ እንታይ ደኣ እሞ ስቕ ኢሉ ኣውሎ ክብል ከሎ፣ ኣውሎ ክብል ከሎ ተትርእዮ ኩላ ሰብ ገለመለ ብለኒ። ባ። ኣታ እዚ ወዲ ንዓኸ። እዋ። እሱ እሞ ይደውለለይ፣ ንገሮ ኢኻ እሞ ደውለለይ እሞ፣ ምኽንያቱ ንስኻ ሓበሬታ ሂቦምኻ ኢኻ ትድውለለይ ዘለኻ። እዋ፣ እዚ ይደውለለይ፣ ኣነ ክዛረቦ እየ። ወረግ ትኸሶ ከማን እንታይ ትኸሶ? ኣብ ስራሕ ኣለኹ ሓንሳብ። ሕራይ ዒባ፣ እዚ መዘንግዕ ቴሌፎን እዩ። ኣታ እዚ? ኣባ ከድር ነጋሽ።